قدم عامتات بزتقبره جيجا ساينساو مرمر نتو مهباي لعل ناي محساب بقاعد كم زهلوهم زقبر فيروس يفتر انت خونا جن اتستفتر فيروس ندك سبات تتقرار سلزخونا حمام سعال تمثيلو نابو زحات سبات تمحلاليفو ات فيروس نبو زحات دك سبات قتيليو بسيزار زمراح اتناي هبي عليت لعل سلطان سلزنبروم مسدك سبات بسلام ممريتهم حيزوم حبيروم نخنبرو ولا قاتفتنو انت خونا جنا موداتو بحد كوبا استواهل ندك سبات زتصارر هبي نسون علي تختيتو نحنا مفداي نابدك سبات نايوق متقعت مسكفته برتع وق يختل اتوم سبات ولا قاتخونو بسمين نابزركب ناي وتهدرات حيلي ازيوم كم استشجرو هوصص ملختي نابوم يسدو سلام جايس لو ما انت دما سالساي كفال حيزلكم مصيلخو قداماين كالأين كفال زيراكم ما سبات انت داهاليكم مجمريا اب چانل اتيكم قداماين كالأين كفال كتريوا يقدموكم بتستسددلهم هوصص ملخت مسرد دما حد ጨካን ኮሎኔል ምስ ወታደራቱ ተላኢኹ ነቶም ናይ ህባይ ዓሌት ንኸጥፉ ይለዓዓሉ ሴዛር ንዓመታት ካብቲ ኮሎኔል አምሊጡ ኣብቲ ጫካ ኣብ ዝተሓበሉ ናይ ውግእ ቦታ እቲ ውግእ እንዳደፍአ ምስከደ ንሱን ውግእ ንኸካይድ ይዳሎ ኣብዚ ሕጂ ግዜ ናይ ደቂ ሰባት ናይ ወታደራት ግሩፕ ቀደም ብናይ ኮባ ትእዛዝ ብዝምርሑ ዝነበሩ ብናይ ህባይ ሓገዝ ብሕቡእ እቲ ናይ ህባይ ዓሌት ዝነብሩሉ ዝነበሩ ቦታ ይረኽብዎ እቶም ወታደራት ድማ ሃንደበታው መጥቃዕቲ ብምኽፋት ብዙሓት ህባይ ይቀትሉ ካብቶም ህባይ ሓደ ድማ ነቶም ክዋግኡ ተዳልዮም ዘለው ነቶም ህባይ ንኸጥቅዑ ምልክት ምሰርአየ ሽዑ ንሽዑ እቶም ህባይ መሊሶም ከቢድ መጥቃዕቲ ይጅምሩ ዳርጋ ኩሎም ኣብቲ ቦታ ዝነበሩ ወታደራት ድማ ይሞቱ ካብቶም ወታደራት ሓደ ፕሬቸር ዝተባሃለ ብሂወት ስለዝተረፈ ካብቲ ኮሎኔል ሓገዝ ንኽሓትት ደዊሉ ንኽጽውዕ ዋላ እኳ ተፈተነ ኣብኡ ኸሎ በቶም ህባይ ይተሓዝ ሴዛር ምስቶም ኣብ ትሕቲኡ ዘለዉ ሞሪስ ሉካ ዊተር ኣብቲ ቦታ ይበጽሑ ኣብኡ ድማ ብሂወት ዝተረፉ ሰባት ይርዩ ፕሬቸር ግን ንሴዛር ስለ ዝፈለጦ ይደልይዎ ከም ዝነበሩን ዝሞተ መሲልዎም ከም ዝነበረ ይነግሮ ሴዛር ግን እቲ ውግእ ዝደለየ ንሱ ዘይኮነስ ቀደም ንዑ ብጻዩ ዝነበረ ኮባ ነቲ ውግእ ከም ዝኸፈቶ ይነግሮ ሴዛር ድማ ቀጺሉ ኮባ ኣቐዲሙ ከም ዝሞተን ሕጂ ንሱ ዝዋጋእ ግን ንዓለይቱ ንኽሕሉ ጥራይ ከም ዝኾነ ይነግሮ ቀደም ንኮባ ዝእዘዝ ዝነበረ ሕጂ ምስዞም ወታደራት ተታሒዙ ዘሎ ሬድ ዶንኪ ዝተባሃለ ህበይ ብዛዕባ ናይቲ ኮሎኔል ጭካነ ንሴዛር እንዳነገረ ይፈራርሖ እቶም ህባይ ድማ በዚ ዘረቡ ሓሪቆም ንዑ ይሃርምዎ ሴዛር ድማ ንዊተር ንሬድ ዶንኪ ካብቲ ገዛ ንኸውፅኦን ናብ ደገ ንኸወስዶን ይእዝዞ ሴዛር ነቶም ዝተማረኹ ወታደራት ነቲ ኮሎኔል ሰላም ከም ዝደሊ ንኸርእን መልእኽቲ ንኽኾኖን ነቶም ወታደራት ይሰዶም እንተኾነ ግን ዊተር ናብ ሴዛር ተመሊሱ መጺኡ ሬድ ዶንኪ ሃሪምዎ ከም ዘምለጠ ይነግሮ ኣብቲ ገምገም ዲጋ ኮይኑ ድማ ሴዛር ብዛዕባ ኮባ ዝተሰምዖ ጣዕሳ ንሞሪስ ይነግሮ እሞ በቲ ኮባ ዝገበሮ ነገር ምኽንያት ክሳብ ሕጂ ኣዝዩ ከም ዝሓዝን ይነግሮ ሞሪስ ድማ ንሴዛር ኣጸናኒዑ ዝኾነ ሰብ እቲ ኮባ ንደቂ ሰባት ተጻሪሩ ዝገበሮ ሕማቕ ነገር ኮባ ክገብሮ ኢሉ ወላ ሓደ ሰብ ሓሲቡ ከም ዘይነበረ ይነግሮ ብዙሕ ከይጸንሑ ድማ ንሴዛር ወዱ ብሉ ኣይስን ሮኬትን ክልቲኦም ድሕሪ ነዊሕ ጉዕዞ ናብቲ መንበሪኦም ቦታ ይምለሱ ብሉ ኣይስ ድማ ንሴዛር በቲ ዝገበርዎ ጉዕዞ ጽቡቕ ሓበሬታ ሒዞም ከም ዝመጹ ይነግሮ ስለዚ ድማ ሴዛር ሽዑ ንሽዑ ናብቲ ኣብ በዓቲ ዝርከብ ገዝኦም ናብቲ ሕቡእ መንበሪኦም ቦታ ይወስዶም ብምቕጻል ድማ እቶም ህባይ ብዛዕባ መደቦም ኣኼባ ይገብሩ ብሉ ኣይስ ድማ ንዕኦም ዝሰማማዕ ሓድሽ መንበሪኦም ዝኸውን ቦታ ከም ዝረኸቡን ደቂ ሰባት ድማ ተኸቲሎሞም ናብቲ ቦታ ክመጹ ከም ዘይክእሉ ይነግሮም በዚ ምኽንያት ድማ እቶም ህባይ ምስ ደቂ ሰባት ከይተዋግኡ ብሰላም ክነብሩ ከም ዝኽእሉ ብምሕሳብ ይሕገሱ እንተኾነ ግን ዊንተር ሕጂ እውን ደቂ ሰባት ከጥቅዑና ይኽእሉ እዮም ኢሉ ፈሪሑ ሽዑ ንሽዑ ክኸዱ ከም ዘለዎም ይዛረብ ሴዛር ግን ንዊንተር ሱቕ የብሎ እሞ ኣብ ዝቕጽል መንገዶም ኣዝዮም ጥንቁቓት ክኾኑ ከም ዘለዎም ብምዝራብ ብናይ ብሉ ኣይስ ሓሳብ ይሰማማዕ ከምኡ ድማ ሴዛር ኩሎም ሓቢሮም ከም ዝኸዱ የረጋግጸሎም ምስ መሰየ ድማ ሴዛር ኣብ ጎኒ ቶም ደቂሶም ዘለዉ ስድርኡ ኾይኑ ድቃስ ከይወሰዶ ብንቕሓት ይሕሉ እንተኾነ ግን ዘይልሙድ ቀጠልያ ዓይነት መብራህቲ ድሕረቲ እንዳወሓዘ ዝወርድ ዝነበረ ማይ ክሓልፍ ከሎ ይርኢ እንታይ ከም ዝኾነ ንኽፈልጥ ድማ ሴዛር ናብቲ ወሓዚ ማይ ቀሪቡ ኢዱ ሰዲዱ ገመድ ምስ ሓዘ
ሰባት እንደገና ንኽወርዎም ናብ ዝቦታ ከም ዝመጹ ይርዳእ። ሴዛር ድማ ንብሉኣይስ ነቶም ክወርዎም ዝመጹ ሰባት ንኽደልዮም ስለ ዝኸይድ ንሱ ንቤተሰቦም እንዳተቋጻጸረ ንኽሕሉ ነጊርዎ ይኸይድ። ሴዛር ድማ ንሉካ ረኺቡ ብዛዕባ እቶም ዝመጹ ሰባት ይሕብሮ። ናብቲ እቶም ሃባይ ደቂሶምሉ ዝነበሩ ቦታ ሴዛር ሓደ ወተሃደር ክኣቱ ኸሎ ርኢዎ። ኣብኡ ኸሎ ምስቲ ወተሃደር ተባኢሱ ነቲ ወተሃደር ይቐትሎ። እዚ ከምዚ ኢሉ ኸሎ ሴዛር ናይቲ ሓደ ሃሪሙ ዘውደቐ ወተሃደር ነቲ ናይ ወተሃደራት ዝዘራረብሉ ሬድዮ ልዒሉ ክሰምዕ ምስ ጀመረ እቲ ኮሮኔል ነቲ ናይቶም ሃባይ መራሒ ከም ዝቐተሎ ነቲ ወተሃደር ክነግሮ ኸሎ ይሰምዕ። ሴዛር ድማ እዚ ምስ ሰምዐ ሰንቢዱ ናብቲ ቤተሰቡ ዝነበሩሉ ቦታ ይምለስ። ኣብኡ ድማ ፊት ንፊት ምስቲ ካብቲ ቦታ ከምልጥ ዝዳሎ ዘሎ ኮሮኔል ይጣማመቱ። እቲ ኮሮኔል ድማ በጌጋ ካልእ ህበይ ከም ዝቐተለ ተረዲእዎ ደጊሙ ነቶም ዝቐተሎም ይርኢ። ሴዛር ድማ ናብቲ እቲ ኮሮኔል ዝጥምቶ ዘሎ ምስ ጠመተ ብዝሕዝን ኩነታት ወዱ ብሉኣይስን ሰበይቱን ተቐቲሎም ይርኢ። እቲ ኮሮኔል ድማ ነቲ ሓሪቑ ዘሎ ሴዛር ንኽቐትል ናብቲ ዝነበሮ ቦታ ክትኩስ ምስ ጀመረ ሴዛር ቀልጢፉ ካብቲ መጥቃዕቲ የምልጥ። እቶም ካልኦት ሃባይ ድማ ምስ መጹ ንዕኦም ንኸዳናጉ ናብኦም እንዳተኮሰ ናብ ላዕሊ ክድይብ ይጅምር። ሴዛር ግን ነቲ እቲ ኮሮኔል ሒዝዎ ዝነበረ ገመድ ዘሊሉ ሒዙ ተኸቲልዎ ናብቲ ኮሮኔል ይኸይድ። ክሕዞ ምስ ቀረበ ድማ እቲ ኮሮኔል ነቲ ሴዛር ሒዝዎ ዝነበረ ገመድ ብኻራ ይበትኮ። ሴዛር ድማ ናብ ታሕቲ ናብቲ ወሓዚ ማይ ወዲቑ ካብቲ ማይ ሓምቢሱ እንዳወፀ ነቲ ዘምልጥ ዘሎ ኮሮኔል ብሕርቃን ይርዮ። ከምኡ ድማ ናብቲ መንበሪኦም ገዛ ተመሊሱ ብሓዘን በቲ ዘጋጠመ ነገር ምስቶም ኣዕሩኽቲ ኮይኑ ይበኪ። እንተኾነ ግን ንኽጸናንዖ እቲ ንእሽተይ ወዱ ንሴዛር ኮርኔሌስ እቲ መጥቃዕቲ ክካየድ ከሎ ተሓቢኡ ስለ ዝነበረ ብሂወት ረኺብዎ ንዕኡ ይሓቕፎ። ብዝሓለፈ ምሸት በቲ ዘጋጠመ መጥቃዕቲ ምኽንያት ድማ ሴዛር ነቶም ብምልኦም ናይ ህባይ ዓሌት ናብቲ ብሉኣይስ ዝነገሮም ቦታ ይዘዋውሮም። እንተኾነ ግን ሴዛር እቶም ወተሃደራት ነቶም ኣህባይ ተኸቲሎሞም ንኸይከዱ ብምሕሳብ ሕነ ንኽፈዲ ኣብቲ ቦታ ይተርፍ። ከምኡ ድማ ሴዛር ናብቲ እቲ ኮሮኔል ዝርከበሉ ቦታ ክኸይድ ምስ ጀመረ እቶም ኣህባይ ጉዕዞ ይጅምሩ። እሱ ከይፈለጠ ግን ብድሕሪኡ ሞሪስ፣ ሮኬት፣ ሉካ ብድሕሪኡ ተኸቲሎሞ እዮም ዝመፁ ነይሮም። እሱ ግን በይኑ ከም ዝዋጋእን ብሂወት ዘይክምለስ ከም ዝኽእል ይነግሮም። እንተኾነ ግን እቶም ኣህባይ ሴዛር ናቶም ሓገዝ ከም ዘድልዮ ኣጥቢቖም ይከራኸርዎ። ከምኡ ድማ ንኸይመውት ከም ዝሕግዝዎ ነጊሮሞ ኣርባዕቲኦም ብሓደ መንገዲ ይጅምሩ። ኣብ መንገዶም ድማ በዓል ሴዛር ደቂ ሰባት ዝነብሩሉ ዝነበሩ ዝገደፍዎ ገዛውቲ ይረኽቡ። ነቲ ቦታ ድማ ክፍትሽዎ ምስ ጀመሩ ሓደ ዕንጨይቲ ዝእክብ ዝነበረ ሰብ ይረኽቦም። እቲ ሰብ ድማ ንኽትኩሰሎም ተሃዊኹ ሽጉጡ ክሕዝ ምስ ፈተነ ቅድሚ ንሱ ምትኳሱ ሴዛር ተኪሱ ይቐትሎ። ኣጋጣሚ ግን ካብ ሓደ ገዛ ድምፂ ይሰምዑ። እቶም ኣህባይ ድማ ካልእ ጸላኢኦም ከይህሉ እንዳተጠንቀቑ ብሓይሊ ናብቲ ገዛ ይኣትዉ። ግን ናብቲ ገዛ ምስ ኣተዉ ሓንቲ ንእሽተይ ቆልዓ ደቂሳ ትጸንሖም። ሴዛር ድማ ንእሽተይ ቆልዓ ከም ዝኾነት ምስ ረኣየ ወላ ሓንቲ ከይበላ ነቶም ኣህባይ ነቲ ቦታ ንኽፍትሽዎን ብዝተኻእሎም ዓቕሚ ዘድልዮም ነገራት ንኽወስዱ ይእዝዞም። ሞሪስ ግን እታ ቆልዓ ገለ ጸገም ከም ዘለዋ ተረዲኡ ኣደንጊጻቶ ንዓኣ ይዘራርባ። ቀጺሉ ድማ ሞሪስ እታ ቆልዓ በይና ክትነብር ስለ ዘይትኽእል ምስኦም ንኽትከይድ ንሴዛር ይሓቶ። ሴዛር ግን ምስኦም ክትከይድ ዋላ እኳ ተዘይደለየ ድሓር ግን ተማሊኦማ ምስኦም ትኸይድ። በዓል ሴዛር ናይ ደቂ ሰባት መንበሪ ቦታ ምድላዮም ይቕጽሉ። ኣብ መወዳእታ ሓደ እኩብ ገዛውቲ ይረኽቡ። ናብቲ ቦታ ድማ ብርሕቀት ኮይኖም ብክሻፋ ምስ ረኣዩ ነቲ ኮሮኔል ኣብቲ ቦታ ካብ ምርካቦም ንላዕሊ ዊንተር ኣብቲ ቦታ ምስቶም ሰባት ክሰርሕ ከሎ ይርእይዎ። ኣብታ ምሸት ድማ እቶም ናይ ሴዛር ግሩፕ ብሕቡእ ናብቲ ዊንተር ዝነብረሉ ገዛ ይኣትዉ። ዊንተር ድማ ንሴዛር ምስ ረኣየ ኣዝዩ ይስንብድ። ሽዑ ንሽዑ ሴዛር ድማ እቲ ኮሮኔል ዘለዎ ቦታ ኣድራሻ ይሓቶ። ዊንተር ድማ ንሴዛር እቲ ኮሮኔል ኣብቲ ካምፕ ከም ዘየለን ብሰሜን ንዝመፁ ዘለዉ ተወሰኽቲ ወተሃደራት ንኽረክብ ናብቲ ዶብ ይኸይድ ከም ዘሎ ይነግሮ። ሴዛር ወሲኹ ድማ ንዊንተር በየናይ ዶብ ከም ዝኾነ ይሓቶ። ዊንተር ድማ ምስ ሬዶንኪ ድሕሪ ምባኣሱ ሴዛር ኣበይ ቦታ ተሓቢኡ ከም ዘሎ እንተደኣ ነጊርዎም ከም ዘይቀትልዎ እቲ ኮሮኔል ቃልኣቲሉ ከም ዝነበረ ንሴዛር ይነግሮ። ሴዛር ድማ ነቶም ዝሞቱ ቤተሰቡ ዘኪሩ ኣዝዩ ይሓርቕ። ወዱን ሰበይቱን በቲ ንሱ ዝገብሮ ነገር ምኽንያት ከም ዝሞቱ ንዊንተር ይነግሮ። ዊንተር በቲ ዝሰምዖ ነገር ኣዝዩ ሰንቢዱ። እንተኾነ ግን በቲ ደገ ወተሃደራት ክሓልፉ ከለዉ ምስ ረኣየ ንኽሕግዝዎ ክጽውዖም ይፍትን።
ሴዛርን እቶም ናቱ ግሩፕን ግን ቅድሚ ንሱ ድምፂ ምስምዑ ደው የብልዎ። እቶም ወተሃደራት ድምፂ ሰሚዖም ንኸይጠራጠሩ ዓፊኖም ሒዞሞ ኸለዉ። እንተኾነ ግን ሴዛር ብኣጋጣሚ ንዊንተር ሓኒቑ ሒዝዎ ኸሎ ሃንደበት ንዊንተር ይቐትሎ። ኣብታ ምሸት ድማ ሴዛር በቲ ዝገበሮ ነገር ይሓስብ እሞ ጣዕሳ ይስምዖ። በቲ ዝተሰምዖ ናይ ጣዕሳ ስምዒት ከኣ ኣብቲ ቦታ ብሓሳቡ ንኮባ ይሪኦ። ኮባ ድማ ኣህባይ ነንሕድሕዶም ከም ዘይቃታተሉ የዘክሮ። ምስ ወግሐ ድማ ሞሪስ እቶም ወተሃደራት ይኸዱ ከም ዘለዉ ንሴዛር ይነግሮ። ነቶም ወተሃደራት እንዳተኸተሉ ድማ ክኸዱ ይጅምሩ። ኣብ በረድን ጎቦታትን ዘለዎ ቦታ ምስ በጽሑ ድማ እቶም ወተሃደራት ካብ መንገዶም ደው ክብሉ ኸለዉ በዓል ሴዛር ይርእይዎም። ሃንደበት ድማ ናይ ተኽሲ ድምፂ ምስ ሰምዑ ተሓቢኦም ምስ ከዱ ድማ እቲ ተኽሲ እንዳቐጸለ ምስ ከደ እቶም ናይ ሴዛር ግሩፕ በየን ኣንፈት ይትኰስ ከም ዘሎ ክርእዩ ይጅምሩ። እቶም ወተሃደራት ካብቲ ቦታ ምስ ከዱ እቲ ዝነበረ ንፋስ ድማ ምስ ሃደአ በዓል ሴዛር ናብቲ ናይ ሽጉጥ ድምፂ ስምዓሉ ዝነበረ ቦታ ምስ ከዱ ብበረድ ተሸፊኖም ዝተቐትሉ ሰባት ይረኽቡ። ነቶም ሰባት ሪኦም ድማ ነቲ ኣብ ገጾም ዝነበረ ጨርቂ ምስ ኣለይዎ እቲ ሓደ ብህይወት ከም ዘሎ ይርእዩ። እንተኾነ ግን ኣብ ከቢድ ስቓይ ስለ ዝነበረ ሴዛር ንምንታይ ምስኦም ከም ዝተተኻኸሱ ክሓቶ ዋላ እኳ ተፈተነ። እቲ ሰብ ግን ክዛረብ ኣይከኣለን። ካብኡ ድማ ነታ ምስኦም ዘላ ቆልዓ ምልስ ኢሉ ይሪኣ እሞ ንሶም እውን ከምኣ ተመሳሰልቲ ክዛረቡ ከም ዘይክእሉ ይርዳእ። ሴዛር ድማ እቲ ሰብ ክመውት ቀሪቡ ክሳቐ ከሎ ሪኡ ይቐትሎ። እቶም ናይ ሴዛር ግሩፕ እቶም ወተሃደራት ዝኸድሉ ኣሰር ናይ መንገዶም ክረኽቡ ስለ ዘይከኣሉ ኣብ ልዕል ዝበለ ቦታ ደይቦም ነቲ ከባቢኦም ክርእዩ ይጅምሩ። ኣብዚ ግዜ ድማ ሓደ ጃኬት ዝገበረ ሰራቒ ናብቲ ሓደ ፈረስ ይቐርብ። እታ ቆልዓ ምስታ ሒዛታ ዝነበረት ባምቡላ ትጻወት ስለ ዝነበረት ከይረኣየቶ እቲ ሰራቒ ነቲ ቁሕቶም ክሰርቆ ይፍትን። ሉካ ግን ኣብቲ ላዕሊ ኮይኑ ነቲ ብታሕቲ ዘሎ ሰራቒ ይሪኦ እሞ ዓዊሉ ድምፂ የውፅእ። እቲ ሰራቒ ናብቲ ፈረስ ደይቡ ይሃድም። ናይ ሴዛር ግሩፕ ድማ ካብቲ ዝነበርዎ ወሪዶም ሽዑ ንሽዑ የጓይዎ። እንተኾነ ግን እቲ ሰራቒ ብቕልጡፍ ከይዱ ነቲ ፈረስ ኣብ ሓደ ሰባት ዘይነብሩሉ ቦታ ደው የብሎ። በዓል ሴዛር ድማ ነቲ ሰራቒ ሒዝዎ እሞ እንተኾነ ግን እቲ ሰራቒ ህበይ ከም ዝኾነ ይፈልጡ። እቲ ህበይ ድማ ባዴብ ከም ዝበሃል ነጊሩ ይላለዮም። ግን ናይቶም ኣህባይ ናይ ምልክት ቋንቋ ይርድኦን እዩ። ባዴብ ድማ ካብቲ ቀደም ሴዛር ዝነበሮ መካነ እንስሳ ከም ዝመፀ ይነግሮም። ከምኡ ድማ ባዴብ ኣተሓሒዙ እቶም ካልኦት ኣህባይ ቅድሚ ነዊሕ ዓመታት ከም ዝሞቱን ብህይወት ዝተረፈ ንሱ ጥራይ ከም ዝኾነ ይነግሮም። ባዴብ በይኑ ይነብር ስለ ዝነበረ ካልኦት ናቱ ዓሌት ኣህባይ ብምርካቡ ተሓጊሱ ካብቲ ናቱ መግቢ ይህቦም። ሴዛር ድማ ነቲ መግቢ ይሪኦ እሞ ንባዴብ ነቲ መግቢ ኻበይ ከም ዘምጽኦ ይሓቶ። ባዴብ ድማ እቲ መግቢ ካብቲ እቶም ወተሃደራት ዘለውዎ ካብ ዶብ ከም ዘምጽኦ ይነግሮ። ሴዛር ድማ ንባዴብ ናብቲ እቶም ወተሃደራት ዘለዎ ቦታ ንኽወስዶም ኣጥቢቑ ይሓቶ። ባዴብ ግን ኣዝዩ ስለ ዝፈርሐ ክሰምዖ ኣይከኣለን። ምስ መሰየ እቶም ግሩፕ እቲ ምሸት ኣብኡ የሕልፍዎ። ባዴብ ድማ ብዛዕባ እታ ቆልዓ ንሴዛር ይሓቶ። ሴዛር ከኣ እታ ቆልዓ ብዘይከኦም ካልእ ዝከናኸና ሰብ ከም ዘይብላ ይነግሮ። ባዴብ ድማ ቀጺሉ ሴዛር ዝሓዘነ ከም ዝመስል ይነግሮ እሞ ደቂ ኣለዎ ኻዶ ኢሉ ይሓቶ። ሴዛር ከኣ ብዛዕባ ቤተሰቡ ይነግሮ። ባዴብ ከኣ በቲ ዝሰምዖ ነገር ኣዝዩ ይሓዝን እሞ ንዕኡ እውን ኣብቲ ዶብ ውላድ ከም ዘለዎ ይነግሮ። ከምኡ ድማ ባዴብ ምስ ሴዛር ስምምዕ ይገብር። ንወዱ ንኽረኽቦ እንተደኣ ሓጊዞሞ ናብቲ ዶብ ከም ዝወስዶም ይነግሮ። ንጽባሒቱ ምስ ወግሐ እቶም ናይ ሴዛር ግሩፕ ብናይ ባዴብ መምርሒ ናብቲ ዶብ ይኸዱ። ናብቲ ቦታ ምስ በጽሑ ድማ ንሉካ ቀሪቡ ነቲ ቦታ ንኽሪኦ ይእዝዞ። እንተኾነ ግን ቀሪቦም ነቲ ቦታ እንዳረኣዩ ኸለዉ ዝሕልው ሰባት ይርዩ። ሉካ ድማ ንሴዛር ደፊኡ ነቲ ሓደ ይቐትሎ። እቲ ሓደ ሰብ ድማ ንሴዛር ንኽቐትሎ ሽጉጥ ዓቂኑ ይፍክረሉ። ግን ሮኬት እቲ ሰብ ናብ ሴዛር ቅድሚ ምትኳሱ መጺኡ ሃርሞ። ሉካ በቲ ባእሲ ከቢድ ማህሰይቲ ስለ ዘጋጠሞ እቶም ግሩፕ ናብ ዝሓሸ ቦታ ይምለሱ። ንሉካ ድማ ክመውት ቀሪቡ ምስ ረኣይዎ ኣዝዮም ይሓዝኑ። ሞሪስ ድማ ንሴዛር ሕጂ ሕነ ምፍዳይ ኣቋሪጹ ምስቶም ካልኦት ኣህባይ ንኽሕወስ ንሴዛር ይልምኖ። ሮኬት ግን ንናይ ሞሪስ ሓሳብ ተቃዊሙ ንሉካ ሕነ ንኽፈዲሉ የለዓዕሎ። ካብኡ ድማ ሞሪስ ንሴዛር ከም ኮባ ይቕየር ከም ዘሎ ኣግሂዱ ይነግሮ። ሴዛር ግን በዚ ዘረቡ ኣዝዩ ይሓርቕ እሞ ከይዶም ምስቶም ካልኦት ኣህባይ ንኽሕወሱ ይነግሮ። ሴዛር በይኑ ናብቲ ናይ ወተሃደራት ካምፕ ይኸይድ። ኣብ መንገዱ ድማ ዝተወሰኑ ህባይ ተቐቲሎም ኣብ ዕንጨይቲ ተኣሲሮም ይርኢ። ሴዛር ነቲ መንበር ናይቶም ወተሃደራት ክርኢ
ተሃዊኹ ናብቲ ጫፍ ይኸይድ። ብተስፋ ቁርፀት ኣብቲ ናይ ወተሃደራት ቦታ ተኣሲሮም ዘለዉ ብዙሓት ኣህባይ ይርኢ። ካብቶም ብድሕሪኡ ተኣሲሮም ዝነበሩ ህባይ ድማ ሓደ ብሂወት ስለ ዝነበረ ሽዑ ንሽዑ ካብቲ ተኣሲርዎ ዝነበረ ይፈትሖ። ከምኡውን እንታይ ከም ዝተፈጥረ ይሓቶ። እቲ ህበይ ድማ ከም ዝተባእሱን እቲ ኮሎኔል ግን ከም ዘይቀተሎምን ኣብ ክንድኡ ድማ ከም ባርያ ከም ዝገበሮም የረድኦ። እቲ ህበይ ግን ተዛሪቡ ከይወደአ ሂወቱ ይሓልፍ። ሽዑ ንሽዑ ድማ ሬድ ዶንኪ ንሴዛር ብድሕሪኡ መጺኡ ሃሪሙ ርእሱ የስሕቶ። ሴዛር ካብቲ ወዲቕዎ ዝነበረ ምስ ተበራበረ ኣብቲ ናይ ኮሎኔል ገዛ ከም ዘሎ ይፈልጥ። እቲ ኮሎኔል ድማ ንሴዛር በይኑ ስለ ዝጸንሖም ንምንታይ ምስቶም ናቱ ዓሌት ኣህባይ ንምንታይ ከም ዘይራኸብ ንኽፈልጥ ከም ዝተሃወኸ ይነግሮ። ከምኡውን ነቶም ኣህባይ ካብቲ ተኣሲሮሙሉ ዝነበሩ ንኽፈትሖም ከምኡ ሓሲቡ መጺ እንተደኣ ኮይኑ ይሓቶ። ሴዛር ግን ንዕኡ ክቐትል ኢሉ ከም ዝመጸ ይምልሰሉ። ቀጺሉ ድማ እቲ ኮሎኔል ኣብታ ምሸት ንመን ከም ዝቐተለ ይሓቶ። ሴዛር ድማ ይምልሰሉ። እቲ ኮሎኔል ድማ ንዕኡ ንኽቐትል ናብቲ ቦታ ከም ዝመጸ ይነግሮ እሞ ነቲ ዝፈጠረሉ ሓዘን ድማ የቕሬታ ይሓቶ። ካብኡ ድማ ንሴዛር ከመይ ገይሩ ንዕኡ ከም ዝረኸቦ ይሓቶ። ሴዛር ድማ ሓደ ሰብ ከም ዝነገሮን ተወሰኽቲ ወተሃደራት ንኽረክብ ነቶም ኣህባይ ጠቕሊሉ ንኸጥፍኦም ንዕኡ ንኽሕግዝዎ ብሰሜን ወተሃደራት ይመጹ ከም ዘለዉ ሓበሬታ ከም ዝበጽሖውን ይገልጸሉ። እቲ ኮሎኔል ድማ ነቲ ጉዳይ ናብ ጎኒ ገዲፉ ንሴዛር ናብ ደገ ውፅኦም ናብ ሓደ ክፍሊ ይእትውዎ። ኣብቲ ውሽጢ ክልተ ዝተፈላለየ ክፍልታት ኣሎ። እቲ ሓደ ንዓበይቲ ህባይ ክኸውን ከሎ እቲ ሓደ ድማ ናይቶም ንኣሽቱ ህባይ መንበሪ እዩ። ሴዛር ድማ ወዱ ኮርኔሌስ ኣብቲ ናይ ንኣሽቱ ህባይ መንበሪ ቦታ ኮይኑ ክጽውዖ ከሎ ይርኢ። ሴዛር በቶም ናይቶም ኣህባይ ኣረኣእያ ኩሉ ነገር ከም ብሓድሽ ይሓስቦ እሞ እቶም ናቱ ዓሌት ኣብዚ ተኣሲሮም ከም ዘለዉ ስለ ዝፈለጠ በቲ ዝገበሮ ነገር ኣዝዩ ይጠዓስ። ንጽባሒቱ እቶም ወተሃደራት ናይቲ ቤት ማእሰርቲ ማዕጾ ይኸፍትዎ እሞ እቶም ምስቶም ወተሃደራት ዝኾኑ ህባይ ነቶም ኣህባይ ናይ ባርነት ስርሖም ንኽጅምሩ የገድድዎም። ሴዛር ድማ እቶም ኣህባይ መንደቕ ንኽሰርሑ ይግደዱ ከም ዘለዉ ይፈልጥ። እቶም ሰባት ንምንታይ መንደቕ ክሰርሖ ከም ዝደለዩ ተገሪሙ ከባቢኡ ክከታተል ይጅምር። ከምኡ ድማ ኣብቲ ልዕሊ መንደቕ ናይ ውግእ መሳርያታት ከም ዘሎ ይስተውዕል። ሓደ ካብቶም ኣህባይ ድማ እቶም ናይ ህባይ ዓሌት ይጠሚ ከም ዘለውን ንመዓልታት ዝኣክል ማይን መግብን ከም ዘይተዋህቦም ይነግሮ። ብኸምዚ ዓይነት መልክዕ ኣብ ዝቕጽልሉ ዝነበሩ ግዜ ድማ ካብቶም ተዳኺሞም ዝነበሩ ህባይ ሓደ ኣብ ሓደጋ ይኣትሞ ዓውዓው ይፍጠር። እቶም ወተሃደራት ድማ ንሬድ ዶንኪ ነቲ ህበይ ንኽቐጽዖ ይእዝዝዎ እሞ እሱ ድማ ክቕጥቅጦ ይጅምር። ሴዛር ግን ንሬድ ዶንኪ ደው ንኸብል ይእዝዞ። እቶም ካልኦት ኣህባይ ዋላ እኳ ተኾኑ ኣብ ጎኒ ሴዛር ደው ኢሎም ብምቁዋም ናብቶም ወተሃደራት ድምፆም ከስምዑ ይጅምሩ። ካብኡ ድማ እቲ ኮሎኔል ንሴዛር ንኸምጽዎ ንበዓል ሬድ ዶንኪ ይእዝዞም። ንሴዛር ከዓ ንኽንብርካኻ ገዲዱ ሬድ ዶንኪ ኣብ ቅድሚ እቲ ኮሎኔል ካሃርሞ ይጅምር። እቲ መቕጻዕቲ ደው ምስ በለ ድማ እቲ ኮሎኔል ንሴዛር ነቶም ኣህባይ ናብ ስርሖም ንኽኣትዉ ንኽእዝዞም ይነግሮ። ሴዛር ግን ነቲ ዝብሎ ዘሎ ነገር ብዘይምስማዕ ማይን መግብን ከም ዘድልዮም ይነግሮ። እቲ ኮሎኔል ድማ ናብቲ ተዳኺሙ ዝነበረ ህበይ ተኪሱ ቀጺሉ ነታ ሽጉጥ ናብ ሴዛር ዓቂኑ ክቖጽር ጀሚሩ ነቶም ሓሪቖም ዘለዉ ህባይ ንኽእዘዝዎ ኸገድዶም ይጅምር። ሽዑ ንሽዑ ግን ሓንቲ ህበይ ስራሓ ትጅምር እሞ እቶም ዝተረፉ ህባይ እውን ንዓኣ ተኸቲሎም ስርሖም ይጅምሩ። በዚ ምኽንያት ድማ እቲ ኮሎኔል ንሴዛር ከይቀተለ ይገድፎ። እንተኾነ ግን ንሴዛር ኣብ ዕንጨይቲ ንኸኣስርዎ ንሬድ ዶንኪ ይእዝዞ። እዚ ኩሉ ነገር ክኸውን ከሎ ግን ሞሪስን እቶም ምስኡ ዘለዉ ግሩፕን ካብ ርሕቀት ይርእይዎም እዮም ነይሮም። ናይቶም ኣህባይ ኩነታት ሪኦም ድማ ካብቲ ተኣሲሮሙሉ ዘለዉ ክድሕኑሉ ዝኽእሉ መንገዲ መደብ የውፅኡ። ኣብታ ምሸት ሬድ ዶንኪ ንሴዛር ፈቲሑ እቲ ኮሎኔል ክሪኦ ከም ዝደሊ ይነግሮ። ኣብቲ ገዛ ድማ እቲ ኮሎኔል ነቲ መራሕዮም ዝኾነ ሴዛር ደጊሙ ነቲ ስራሕ ተቋሪጹን ረብሻ ተጀሚሩን ነቶም ዓሌቱ በብሓደ ከም ዝቐትሎም ነጊሩ የጠንቅቖ። ሕጂ እውን ግን ሴዛር መግብን ማይን ከም ዘድልዮም ምሕታቱ ቐጺሉ እንተዘይኮይኑ ግን እቲ ስራሕ ሰሪሖም ከም ዘይውድእዎ ይነግሮ። እቲ ኮሎኔል ድማ ሓሪቑ ሕጂ ኣብ ትሕቲኡ ከም ዘሎን ልዕሊኡ ከም ዝኾነን ይዘክሮ። ካብኡ ድማ ሴዛር ነቲ ኮሎኔል እቶም ብሰሜን ዝመጹ ዘለዉ ሰራዊት ወተሃደር ተሓባበርቱ ዘይኮኑስ ንዕኡ ዝቃወሙ ሓይልታት ከም ዝኾኑ ይነግሮ። እቲ ኮሎኔል ድማ ብናይ ሴዛር ምስትውዓልን ብዘለዎ ብልሕን ኣዝዩ ይግረም። ዝዋግኡ ዘለዉ ነቲ ቫይረስ ከም ዝኾነን ውዒሉ ሓዲሩ ብኸምዚ ዓይነት መልክዕ ተቐጺሉ እቶም ኣህባይ ልዕሊ ደቂ ሰባት ከም ዝኾኑ የረድኦ።
كومون اتخطفهم قريبو زلو فيروس كابت زنبرو مليسو قديدو بقبو ناي مزرابن ويدما بقبو ناي محسابهم كقلت كتفقو خمز جمرة نسيزاري قلتلو اتنايت فيروس حمام زجمرة دما بودو خمز خونن السو دما نتوم سترفو سبات بات فيروس كي تتحزو نخصانحو خبل نودو بعلو خمز قتلو ينقرو كابت شعو جيزي ندحر ات كورونيل نتوم بات فيروس تتحزو سبات نخلهم بزي زخونا رهرهي خمز قتلهم بز مخنيات دما اتوم ناي سمين وتعدرات نسو سلزسقوم دو نخبلو خمز فتوني ينقرو اب موداتات كورونيل علامو يقهدو اتوم هباي اب عالم نخي قزقو نخكالا خلكم زخونا بز مخنيات دما نسيزار بيتا سبو بمغتالو حقوس كم زخونا نسيزار ينقرو سيزار دما شعو بحركان نعو خد قعي فتن انتخونا جن ريد دونكين بريتشرن دو يبلوو ات كورونيل دما كابت زودو غتسيو دويلو نسيزار حرق كم زخونا ينقرو ابتا مشت موريسن اتوم ناتو جروبن صبو غيروم نخقاصاصرو نابتي كامب ناي وتحدرات يقربو موريسن روكيتن دما نابتو وشت كامب زاتولو منقد يدليو انتخونا جن باديب كومو خقبرو خمزة يبلوم ينقروم ححادو وتحدرات دما كموت خلو مسمعو شعو كابت زنبرو بوتا تقاليوم ابكالو بوتا يحبو نصبحيتو نغو اتوم وتحدرات كابتي كساب حجي اب عنجيت تأثيرو زلو سيزار وصاي نتوم هباي كلهم مقبن مايني كفافلوهم موريسن اتوم ناتو جروبن دما بتحت مريت فانيات رزمسل نابت ناي وتحدرات كامب زوسد منقدي داليوم رقيبهم بقليلو كفحرو وزخولو ترير زيكونا فوكيس بوتا يرخبو باديبن اتان الشيك والعندما بدحريهم كوينوم كلتيوم سيزار ابسقاي كله يريوه اتان الشيك والعدما بسيزار ازياس لستجنغت باديب دو كبلا ولا قتفتنا نابت كان بتخيلات خيد سيزار دما ازي غريرو بحسابو نكو باخري يجمر سيزار جن ابز حلمو زنبره جيزي ريد دونكي افيتو خمز نبره يردا ريد دونكي دمان سيزار بتنايت كورونيل تأزاز كابت تأثيرو زنبره فتحو نخسر ريح يقددو سيزار ابت تأثيرو زنبره كفلي داكي سخولو اتانشتي قلعة خيت رأيت آتيا اتانا بامبولا نسيزار تهبو كابو دما بتوم استرفو ناي هواي حاجز كابت زمت زست يومين زبلعو مقبن تهبو كابو دما اتوم هواي نعو نخصانا نعو بحاد خوينوم حجون مسو ابقون نخم زخون يريوو اقات امقن وتحدرات نابتو بوتا عند غروبو مسمتو اتا قلعة ابتو بوتا سلزنبرت موريسن اتوم ناتو جروبن ازمس رأيو روكيت تخيلو نابتناي وتحدرات كان بقاتيو اتوم وتحدرات نتا قلعة نخيريوا كساب تهدم جيزي نخهبا اب قدميهم دو يبل اتوم وتحدرات دما شعن روكيت يخبوهمو ريد دونكي نابو يقرب روكيت دما مس ريد دونكي خباس جميرو كلتيوم ات كورونيل دو كساب زبلوم ننحدحدوم يباسو ات كورونيل حجون تخونه كابت كامب وصاي ابت دغز نبرو كالو تهباي كهلو يخول يوم يلوس لستطراطره نت خباب زقاصاصرو وتحدرات عزيزو نروكيت نابيت ماسرتي اتو ريد دونكي دما كابتي اتوم هباي زسرو لبوتا قدم موصو نروكيت قدقيطو يخيد روكيت دما كابتو وديقو زنبره تسيو نسيزار نخملط نخدالو ينغرو نصبحيتو نغو ات كورونيل نخسرح نسيزار يفتحو ابو خلو جن اتا قلعة نسيزار زهابتو بامبولا يري ات كورونيل دما اتا بامبولا من كم زمصان كمي جيرا ابز خمز بصحت حتى خوينو ازي تقريمو نسيزار يطمتو شعو جن نسيزار ناب سراح يسدو سيزارن روكيتن دما ناب تزسرو لو كفل نخبصحو كندمنتا يرحقت كم زلو نخفلطو نخعقنو بحد خوينوم يسرحو سيزار مس موريسن مس باديبن بملكت قانقا يزارربو موريسن باديبن دما قلطيفوم نابت تحت مريت زركب فانيا ترز مسل بوتا خيدوم السامون بت تحت مريت زوسد منقد جيروم نابتي ايتوم هباي زسرلو بوتا نخبصحو كندمنتا يرحقت كم زلو يعقنو ابتا مشت ايتوم هباي نابت زسرلو بوتا يملسو ريد دونكي دما اتوق دحر محلافو ات كورونيل نتوم هباي كم زقتلوم نسيزار ينغرو سيزار جن ات كورونيل بفصم يسعرني لي يملسلو اتححزا بيلو دما نريد دونكي ون نسخاو ناي تترفني خايل يفرارحو ريد دونكي جن ززاربو قالات سينو غديفو يخيد اذا خمزي لخلو اتا نتوم هباي تريوم زنبرت قلعه اتوم هباي نابت زسرلو بوتا كم زاتو نختحبر قلتيفا نا موريس تخيد موريس دما نعوم بمتحببارا يمسجنا موريس دما قتيلو نسا بحقوس تقبلتو
ኖቫ ዝብል ስም የውፃላ ባዴብ ድማ ነቲ ናብቲ ላዕሊ ዘውፅእ ጉድጓድ ፍሒሩ ኩሉ ነገር ኣዳልዩ ይውድእ። እቶም ወተሃደራት ካብቲ ቤት ማእሰርቲ ናይቶም ኣህባይ ምስ ወፁ እቶም ኣህባይ ንባዴብ ርእሱ ቀልቂሉ ይርእይዎ እሞ ስለ ዝሓገዞም እንዳመስገንዎ ናብኡ ምስ ቀረቡ ንሱ እውን ስሙ እንዳነገረ ምስኦም ክላለ ይጅምር። ሞሪስ ግን ናብቲ ዝነበርዎ ፋኛትረ ዝመስል ቦታ ማይ ይኣቱ ከም ዘሎ ይርኢ። እዚ ድማ ናብቶም ንኣሽቱ ህባይ ዝነብሩሉ ቦታ ኸይዶም ብታሕቲ ነቲ መሬት ፍሒሮም ነቶም ንኣሽቱ ህባይ ንኸውፅዎም ስለ ዘጸግሞም እዚ ነገር ንሴዛር ይሕብርዎ። ሴዛር ድማ ብቕልጡፍ ሓሳቡ ብምሃብ ነቲ ነገር የመሓይሾ። እቶም ኣህባይ ነቲ ዘሕልዎም ዝነበረ ወተሃደር ጭቃ እንዳደርበዩ ይሕርቕዎ እሞ እሱ ድማ ናብቲ እቶም ኣህባይ ዝእሰሩሉ ቦታ ነቲ ማዕጾ ኸፊቱ ኣትዩ ነቶም ኣህባይ እንዳፈራርሖም ከሎ ሮኬት ግን ናብቲ ወተሃደር ጭቃ ምስ እንዳው ይቕጽል። እቲ ወተሃደር ድማ ናብቲ ተፋሒሩ ዝነበረ መሬት ምስ ቀረበ ከምቲ ዝሓሰብዎ ናብ ታሕቲ ብእግሩ ስሒቦም ሽጉጡን ነቲ ናይቲ ቤት ማእሰርቲ መፍትሕን ይምንጥልዎ። ሮኬትን ሴዛርን ድማ ተሓቢኦም ናብቲ ናይ ንኣሽቱ ህባይ መንበሪ ክፍሊ ይኸዱ። ሴዛር ድማ ምስቲ ሓደ ዝተረፈ ወዱ ኮርኔልስ እንደገና ተራኺቡ ይሓቕፎ። እቶም ኣህባይ ድማ እቶም ንኣሽቶንቶም ዓበይትን በቲ ዝተፋሕረ መሬት ፋኛትረ ዝመስል ቦታ ገይሮም ከምልጡ ይጅምሩ። ሴዛር ግን ናብቲ ኮሮኔል ክኸይድ ስለ ዝደለየ ኣብኡ ይተርፍ። ሽዑ ንሽዑ ግን ኣጋጣሚ ብሰሜን ዝመፁ ወተሃደራት ናብቲ ቦታ መፂኦም ከጥቅዑ ይጅምሩ። እቶም ኣብቲ ቦታ ዝነበሩ ወተሃደራት ድማ ነቶም ዝዋግእዎም ዘለዉ ንኽከላኸሉ ቀልጢፎም ይዳለዉ። ፕሪቸር ግን ኣብኡ ደው ኢሉ ይርኢ እሞ እቶም ኣህባይ ከም ዝጠፍኡን ኣብቲ ዝእሰሩሉ ቦታ ከም ዘይለውን ይርኢ። ካብቲ ናይ ወተሃደራት ካምፕ ወፃኢ እቶም ዝዋግእዎም ዘለዉ ጸላእቶም ናብቲ መንደቕ ክትኩሱ ምስ ጀመሩ እቶም ኣህባይ ንኸየምልጡ የዳናጊዎም። ሴዛር ናብቲ ናይ ኮሮኔል ገዛ ይኸይድ እሞ እቲ ኮሮኔል ተዳኺሙ ኣብ ዓራት ደቂሱ ይጸንሖ። ሴዛር ድማ ነታ ሽጉጥ ኣልዒሉ ንኮሮኔል ይዕቅነሉ። እንተኾነ ግን ብዘገርም ኣጋጣሚ እቲ ኮሮኔል በቲ ቫይረስ ተታሒዙ ስለ ዝነበረ ክዛረብ ኣይክእልን እዩ። ሴዛር ድማ ነታ ባምቡላ ርእዩ እንታይ ከም ዝተፈጥረ ይርዳእ። ካብኡ ድማ እቲ ኮሮኔል ናይ ሴዛር ኢድ ሒዙ ነታ ሽጉጥ ናብ ርእሱ ከም ዘዕቅነሉ ገይሩ ንኽቐትሎ ይደሊ። ሴዛር በቲ እቲ ኮሮኔል ዝገበሮ ነገር ኣዝዩ ዋላ እኳ ተሓዘነ፣ ግን እቲ ዝነበሮ ኩነታት ርእዩ ስለ ዘደንገጾ ነታ ሽጉጥ ኣቐሚጡ ገዲፍዎ ይወፅእ። ካብኡ ድማ እቲ በቲ ቫይረስ ዝሳቐ ዝነበረ ኮሮኔል ናብ ገዛእ ርእሱ ተኪሱ ይመውት። እቲ ዝተኸፍተ ውግእ ከምቲ ዝነበሮ ቐጺሉ ካብቶም ምስ ሬድ ዶንኪ ዝነበሩ ወተሃደራት ሓደ እቶም ኣህባይ ክሃድሙ ከለዉ ርእዩ ናብኦም እንዳተኮሰ ብጢት ክሃርሞም ይጅምር። ሴዛር ድማ ካብቲ ናይቲ ኮሮኔል ገዛ ወፂኡ ኣብቲ ላዕሊ ኮይኑ እቶም ወተሃደራት ናብቶም ኣህባይ ክትኩሱ ከለዉ ምስ ረኣየ ካብቲ ገዛ ቦምቢ ሒዙ ዘሊሉ ይወፅእ። ምስቶም ወተሃደራት ዝነበረ ሬድ ዶንኪ ድማ እንታይ ይገብር ከም ዘሎ ተረዲእዎ እቶም ዓሌቱ ህባይ ይደንግጽዎ። ሓደ ወተሃደር ድማ ንሬድ ዶንኪ ዝትኮስ ቦምቢ ንኽሕዝ ይነግሮ እሞ ንሱ ነቲ ሽጉጥ ምስ ሓዘ ሴዛር እንዳጎየ ናብኦም ክመጽእ ከሎ ይርዮ። ሴዛር ድማ ናብቲ ነዳዲ ዝእከበሉ ቦታ ቦምብ ክስንዱ ምስ ቀረበ ብፕሪቸር ብማንቲክራማ ይህረም። ሴዛር ተወጊኡ ምስ ወደቐ ፕሪቸር ክቐትሎ ናብኡ ምስ ቀረበ በንጻሩ ግን ናብኡ ፈንጂ ተተኪሱ ኣብኡ ይመውት። ሬድ ዶንኪ ኣብ መወዳእታ በቲ ዝገብሮ ዝነበረ ነገር ተጣዒሱ በቲ ሒዝዎ ዝነበረ መሳርያ ናብ ፕሪቸር ከም ዝተኮሰ ንርኢ። እቶም ወተሃደራት ድማ ሽዑ ንሽዑ ንሬድ ዶንኪ ተኪሶም ይቐትልዎ እሞ ቀጺሎም ናብ ሴዛር ክትኩሱ ይጅምሩ። ሴዛር ድማ ካብቲ ዝትኮስ ዝነበረ ጢት እንዳምለጠ ነቲ ብጥቑኡ ዝነበረ ቦምቢ ሒዞ ቀልጢፉ ድማ ነቲ ቦምብ ናብቲ ናይ ነዳዲ መእከቢ ይስንድዎ። በዚ ምኽንያት ድማ ሙሉእ እቲ ቦታ ተፈንጂሩ ንሱ ቀልጢፉ ናብ ጉድጓድ ኣትዩ ብኡ ገይሩ የምልጥ። ካብኡ ድማ ናብ ደገ ይወፅእ እሞ እቶም ናይ ሰሜን ወተሃደራት ነቲ ኩሉ ናይ ወተሃደራት ካምፕ ተቋጻጺሮሞ ናብ ውሽጢ ክኣትዉ ከለዉ ይርኢ። በቲ ዝተፈንጀረ ፈንጂ ምኽንያት ድማ ኣብቲ ጎቦታት ዝነበረ በረድ መኺኹ ኩሉ እቲ በረድ ካብቲ ጎቦታት ብሓይሊ ናብ መሬት ክወርድ ይጅምር። እቶም ኣህባይ ድማ እቲ ዝመጽእ ዘሎ በረድ ከየርከቦም ናብ ነዋሕቲ ግራብ ይድይቡ። እቶም ሰባት ግን ካብቲ ቦታ ቅድሚ ምምላጦም በቲ በረድ ይሽፈኑ። ሴዛር ድማ ቀልጢፉ ናብ ሓንቲ ገረብ ይድይብ። ንሱን እቶም ካልኦት ኣህባይን ድማ በቲ ዝነበረ በረድ ከይተሸፈኑ ብሂወት ይተርፉ። እቲ ዝነበረ ውግእ ድማ ኣብ መወዳእቱ የበቅዕ። እቶም ኣህባይ ድማ ብሰላም ናብቲ ሓድሽ መንበሪኦም ጉዕዞኦም ይጅምሩ። ድሕሪ ነዊሕ ጉዕዞ ናብቲ ዝነብሩሉ ጽቡቕ ቦታ ይበጽሑ። ሴዛር ግን በቲ ብማንቲክራማ ዝተሃርሞ ምኽንያት እቲ ቆስሉ ከም ዘይሓሾን ኣብ መንገዲ ድማ ብዙሕ ደም ይፈሶ ከም ዝነበረ ምስ ረኣዩ እቶም ኣህባይ ኣዝዮም ይሓዝኑ። ሞሪስ ድማ እዚ ንሴዛር ዘጋጠሞ ነገር ዋላ እኳ ተስተውዓለ
እንተኾነ ግን ሴዛር ንሞሪስ ንኸይጭነቕ ይነግሮ። ኣብ መወዳእታ ድማ ሴዛር ኣብዚ ቦታ ብሰላም ከም ዝነብሩን ብዘይናቱ ማራርሓ ኸማን ክቕጽሉ ከም ዝኽእሉ ንሞሪስ ይነግሮ። ሞሪስ ድማ ክነብዕ ጀሚሩ ንመጀመርያ ግዜ ይዛረብ። ንሴዛር ድማ ነቲ ናቱ ራእይ ኣብ ወዲ ከም ዝቐጽሎ ይነግሮ። ሴዛር ድማ ፍሽኽ ኢሉ ደጊሙ ናብቶም ናቱ ዓሌት ኣህባይ ርዩ ኣብ መወዳእትኡ ኣብቲ ዝነበርዎ ቦታ ይመውት። ክቡራት ተኸታተልቲ ዋር ፎር ዘ ፕላኔት ኦፍ ዘ ኤፕስ ከምዚ ትመስል ነይራ። ካብ ቀዳማይ ክሳብ ሳልሳይ ክፋል ብምርጫኹም ብኸምዚ ዓይነት መልክዕ ኣቕሪበልኩም። እዛ ፊልም ኸመይ ረኺብኩማ ርኢቶኹም ኣብ ኮመንት ጻሓፉለይ። ራብዓይ ክፋል ናብ ተዓዘብቲ ጌና ይቀረበትን ኣላ ምስ ወፀት ግን ቀልጢፈ ሒዘልኩም ክመጽእ ንስኹም ድማ ራብዓይ ክፋል ናይዛ ፊልም ወይ ድማ ከምዚ ዓይነት መሰጥቲ ፊልም ክንሰድድ ከለና ቀልጢፉ ንኽበጽሓኩም ሳብስክራይብ ምግባርን ነታ ናይ ደወል ምልክት ጥውቕ ምባልን ኣይትረስዑ። ከምኡውን ነዛ ፊልም እንዳረኣዩ ናብ ዝዘናግዑ ብዙሓት ሰባት ንኽትበጽሕ ነዛ ቪድዮ ላይክ ንግበራ። ኣብ ዝቕጽል ብኻልእ ፊልም ክሳብ ንራኸብ ሰሰናዩ።